ክቡራት ሰማዕቲ፣ ሎም ረቡዕ ድማ መበል ሳልሳይ ክፋል ዛንታ ሃይስኩል ኣብ 10ይ ምዕራፍ ሒዘልኩም መፅእ ኣለኹ። ንምሉእ ምክታል ድማ ናብታ ዛንታ ከብለኩም እየ። ሰናይ ጻንሖት። ሰዓት 8:30 ናይ ምሸት እዩ ነይሩ። ትዕድልቲ ምስ ፍናን ቆጸራ ስለ ዝነበሮ ንሄርሞን ኣብ ገዛ ገዲፍዋ እዩ መኪና ኣልዒሉ ናብ ፍናን ዝኸደ። ፍናን ኣብቲ ዝተቖጸረሉ ሬስቶራንት ኣቐዲሙ እዩ በጺሑ። ኣብታ መዓልቲ እቲኣ ንኣስታት 12 ሰዓት ብዘይ ምቁራጽ ስለ ዝሰርሐ ድማ ኣዝዩ ደኺሙ ነይሩ። ትዕድልቲ ምስ መጸ ብዛዕባ እንታይ ክዛረቦ ከም ዝደለየ ዝፈለጦ ነገር ዋላ ሓደ የለን። ግምታት ግን ነይርዎ እዩ። ብዛዕባ ናብራ፣ ብዛዕባ ካልእ ጉዳያትን ከዕልሉ ከም ዘይክእሉ ፈልጥ እዩ። ናይ ግድን ብኣገዳሲ ጉዳይ ደልየካ ኣለኹ ትብል ደወል ናይ ትዕድልቲ ንፍናን ንጉዳይ ሄርሞን ክትውክል ምዃና ከም ፍሉጥ ወሲድዎ እዩ። ስለዚ ድማ እንታይ ኮን ይብለኒ ይኸውን? ብዛዕባ እንታይ ክንዛረብ ኢኺ ክደልየኒ? ብሃንቀውታ ዝጽበ ዝነበረ። ንኣስታት 20 ደቂቕ ዝኸውን ኮፍ ኢሉ ምስ ተጸበየ ድማ ብፊቱ ትዕድልቲ ናብ ገጹ ክስጉም ረኣየ። ትዕድልቲ ናይ ታሕቲ ጸሊም ስረ፣ ናይ ላዕሊ ድማኒ ሓውሲ ብሉ ዝሕብራ ማልያ ገይሩ ነይሩ። ስጉም ስጉም ኣቢሉ ኣብ ጥቓ ፍናን በጽሐ። ፍናን ካብ ዝነበሮ ተሲኡ ሓቒፉ ሰላም በሎ። ክልቲኦም ጽቡቕ ገይሮም ፍሽኽታ ዘለዎ ሰላምታ ምስ ተለዋወጡ ድማ ፍናን ብምልክት ንትዕድልቲ ኣብታ ዝነበረት ሴዳ ኮፍ ክብል ዓደሞ። ኮፍ በሉ። ዓይኒ ንዓይኒ ተጠማመቱ። ዳርጋ ሓደ ወርሒ ሓሊፉ ብኣካል ኣይተራኸቡን። ሓሓሊፎም ክጸሓሓፉ ወይ ድማ ክደዋወሉ እንተዘይኮይኑ። ኣብዛ ምሸት እዚኣ ኣብ መንጎ እዞም ክልተ መንእሰያት ብዙሕ ዕላል ዝኽፈት መሰለ። ትዕድልቲ ኮፍ ምስ በለ፣ ተኣዚዛ ዝነበረት ማክያቶ ናይ ፍናን ምስ ረኣያ፣ ንሱ እውን ከምኣ ማክያቶ ኣዘዘ። ክልቲኦም እውን ዝሕሾም ድራር ኣዘዙ። ክሳብ ድራሮም ዝመጾም ድማኒ ዓሚቕ ዕላል ጀመሩ። ከመይ ኣሎ ናብራ? ቀዳመይቲ ሕቶ ካብ ትዕድልቲ ስዒባ ንፍናን እያ ሓቲትዎ። ፍናን ድማ ፍሽኽታ ሰንዩ፣ ናብራ ደሓን እዩ። ኣብኡ ንኽእሎ። ንስኻ ኣንበሳ ኢኻ። ንኹሉ ነገር ከም ትኽእሎ ይኣምነልካ። እወ፣ ኣብኡ ጽምዋ ጥራይ። ፍናን ጽምዋ ከም ዘለዎ ተኣመነ። ብርግጽ ጽምዋ ኣለዎ። ደው ኢሉ ዘዕልሎ፣ ናይ ውሽጡ ዘካፍሎ ሰብ ዋላ ሓደ የለን። ፍናን ከም ዕድመ ኣይኮነን ዝነብር። ገና ንእሽተይ ክንሱ ክጻወትን ክዘልልን ዝነበሮ ዕድሙ ሓላፍነት ተሸኪሙ ብዛዕባ ዝዓበዩ ኣሕዋቱ ክሓስብ ሽግር ኣሕሊፉ እዩ። ኣሕዋት ናይ ኣቦ የብሉን። እቲ ናይ መንፈስ ሓዉ ማዕርግ ግን ክንዲ ኩሉ እዩ። ከምኡ ድማ ሄርሞን። ሄርሞንን ማዕርግን ንዕኡ ልክዕ ከም ንኣሽቱ ኣሕዋት ኮይኖም እዮም ዝስምዕዎ። ማዕርግ ድሕሪ ኩሉ ህይወቱ ምብልሻዉ ሓላፍነት ናይ ፍናን እዩ ዝነበረ። ፍናን እቲ ኩሉ ዝስምዖ ዝነበረ ሓቅታት ንሱ ንበይኑ ኣብታ ዝተዓጸወት ገዝኡ ኮይኑ ክሓስብን ከላዝብን፣ ክሓስብን ከውርድን ከደይብን ደኣ ዝሓድር እምበር ደው ኢሉ ኣነ ከምዚ ኮይነ ዝብሎ ሰብ የለን። ሓንቲ ሰብ ከኣ ድማ ኣጋጢማቶ። ንሳ ድማ ኤልዳና እያ። ኤልዳና። ኤልዳና ግን ናይ ውሽጢ ክተካፍል ኣይኮነትን፣ ክተዛርቦ እውን ፍቓደኛ ኣይኮነትን። ኣብ ጣውላ ኮፍ ኣብ ዝብልሉ ግዜ ሙሉእ ሓላፍነት ናይቲ ጣውላ ንሳ እያ ትወስዶ። እንታይ ዝደሊ፣ እንታይ ዝፈቱ፣ ብዛዕባ እንታይ ዝሓስብ ክትፈልጥ ከማን ዕድል ኣይትህቦን። ኩሉ ነገር ባዕላ እያ ትውስኖ። ጽቡቕ ኣሎ ድዩ ሕማቕ ኣሎ ድዩ ንዓኣ ሓቲታ ከም ትፈልጥ እውን ኣይትፈልጥን። እዚ ድማ ንፍናን ዋላ እኳ ኩሉ ባህርያታ ዘዘናግዖ እንተኾነ ናይ ውሽጡ ዘካፍላ ጓል ግን ኣይኮነትን። ኣብ ገዝኡ ከይዱ በይኑ ምስ ድያሩ እዩ ቃልሱ። ሓደ ሓደ ግዜ ድማ ንሄርሞን ደው ኢሉ የዕልላ። ንሄርሞን ከዕልላ ከሎ እውን ተመሳሳሊ እዩ። ንዓኣ ዘለዋ ጸገማት ዘርዚራ ክተዕልሎ ተዘይኮይና፣ እንታይ ጸገማቱ? ይጽምዎ ኣሎ ድዩ? ህይወት ይኸብዶ ኣሎ ድዩ? እንታይ እዩ ዝደሊ? ሓቲታ ክትፈልጥ እውን ኣይትደልን። እቲ ሓደ ናይ ውሽጡ ዝሰምዖ ዝነበረ ማዕርግ እዩ። ማዕርግ ድሕሪ ህይወቱ ምብልሻዉ ግን ናቱ ክስማዕ እምበር ንፍናን ክሰምዕ ዝደሊ ሰብ ኣይነበረን። ስለዚ ድማ ፍናን ኩሉ ግዜ ኣብ ውሽጡ ብዙሕ ነገር ዝብሎ እንዳሃለወ ከይበሎ ዝሓልፎ ዝነበረ። ሎሚ ምሸት ድማ ንትዕድልቲ ክሰምዕ እዩ ተቖጺሩ ዘሎ። ኣማራጺ የብሉን። ኣነ እየ ደልየካ ዘለኹ ዝበሎ ትዕድልቲ፣ ንሱ እዩ ነታ ጣውላ ዓብሊልዋ ከምሲ። ፍናን ድማ ጽን ኢሉ ክሰምዕ ተዳለወ። ብወገንካ ከመይ ኣሎ ህይወት? ፍናን ሕቶ ኣቕረበ። ትዕድልቲ ነተን ክልተ ጻብዕቱ ኣብ ጣውላ ገይሩ ነቲ ጣውላ ቀስ ገይሩ ጠብጠቦ። ክሳዱ ንታሕቲ ድፍእ ኣበላ። የዕንቱ ሰምሰም ኣበለን። ጸኒሑ ድማ ትኽ ኢሉ ንፍናን ጠመቶ። ጽቡቕ የለኹን ዘስምዕ ነበረ ኩሉ ምንቅስቓሳቱ። ሕጂ ኸ እንታይ እዩ ክብለኒ ድማ ካልእ ሻቕሎት ናይ ፍናን ሰዓበ። ኢዳ ትዕድልቲ፣ ደሓን ኣይኮንካን ዲኻ? ሕቶ ኣቕረበሉ። ትዕድልቲ ድማ፣ ደሓን ኣይኮንኩን። ደሓን ኢኻ። ፍናን ሓወይ ኩሉ ግዜ ናባኻ ንጠርዕ ኮይና እምበሪ ብዝበሃልሲ ነይሩኒ። ሕጂ ኸ ብዛዕባ እንታይ ኢኻ ክትብለኒ? ትርግታ ልቢ ወሰኸ ፍናን። ምስ ሄርሞን ኣይተሰማማዕናን ትብል ኣዝያ ተፍርሕ ቃል ከይትወጽእ ድማ ብልቡ ጸለየ። ሄርሞን ኣብ ሰዓት እዚ ምስ ትዕድልቲ እንተዘይተሰማሚዓ፣ ወይ ትዕድልቲ ድማ ምስ ሄርሞን እንተዘይተሰማሚዑ፣ እቲ ስዒቡ ክመጽእ ዝኽእል ኩሉ ጸገማት ተረዲእዎ ኣሎ። ብድሮ ሄርሞን ደዊላትሉ ነይራ። ማዕርግ ደዊሉለይ ነይሩ ምስ በላ ድማ፣ እዋእ፣ እሂ ደኣ ደዊልልካ፣ ንዓይ ከ ሓቲትለይ ዶ? ትብል ሕቶ ሓቲታቶ ስለ ዝነበረት፣ ምስቲ ዝነበረ ኩነታት ከተኣሳስሮ ፈተነ። ቅድሚ ወርሒ ድማ እባ ምስ ትዕድልቲ ተራኺቦም ብሓንሳብ ቢራ ሰትዮም ነይሮም። ትዕድልቲ ኣርባዕተ ቢራ ምስ በጽሐ፣ ብዛዕባ ጥንሲ ናይ ሄርሞን ኣልዒሉ ተዛሪብዎ ነበረ። እቲ መዓንጣ ከብዱ ዝቖርጾ ከቢድን ተሪርን ህይወት ናይ ሄርሞን ድማ ኩሉ ግዜ ኣብ ገዝኡ ከሳቕቖኒ ነበረ። ሓደ ቆልዓ ወሊዳ ከይትሓቁፍ ብተደጋጋሚ ዘጋጥማ ዝነበረ ምንጻል ጥንሲ ከቢድ ብስጭት ይስምዖ ነበረ። ምስ ማዕረግ ሓደ ግዜ ጠኒሳ ነበረት። እቲ ውላድ ድማ ብምንታይ ምኽንያት ምዃኑ ዘይፍለጥ ካብ ማህጸና ከደ። ሕጂ እውን ንኻልኣይ ግዜ ምስ ትዕድልቲ ጠኒሳ ተባሂሉ ጽምብል ተገይሩላ። እዚ እውን ናትኪ ኣይኮነን ተባሂላ። ነዚ እውን ክኢላቶ ሄርሞን። ደጊም ብፍቕሪ እውን ማሚቖ ክነብር ኢላ ሓሲባ ወሲና ክትነብር። ትዕድልቲ ግን ብተደጋጋሚ ነዚ ርእስቲ እዚ ከምጽኦ ምስ ጀመረ፣ ብተደጋጋሚ ኣብ ኣእምሮኡ መላልሶ ስለ ዝነበረ፣ ብናይ ኣዲኡ እንዳመኽነየ ነታ ምስኪን ሰብ ከይገርፋ ቀንዲ ስግኣት ፍናን ነበረ። ምናልባት እዛ ምሸት እዚኣ ድማ ብዛዕባ እቲ ጉዳይ ክትከውን ምዃና ድሮ ገሚቱ ኣሎ። ትዕድልቲ ሓወይ፣ እንታይ ኣሎ ድዩ ሓድሽ ነገር ዘጋጠመ? ከቢድ ሕማም ካብ ሞት ናይ ሓልፎ ፍናን እቲ ልክዕ ትኽ ኣቢሉ ክሰምዕ ደለየ። ትዕድልቲ ድማ ዘረብኡ ጀመረ። እንታይ ድዩ መሲልካ ፍናን ሓወይ? ኣነ ሕጂ ዝንዝን ክብለካ ከብደኒ እዩ። ንስኻ ናይ ውሽጠይ ትርዳእ ስለ ዝኾንካ ናይ ቀረባ ዓርከይ ኢኻ ኢለ ስለ ዝኣምን እየ። ብዕድመ ንእሽተይ ኢኻ፣ ኣዚኻ ግን ብሱል ኢኻ። ፍናን፣ ምስ ሄርሞን ዘረባ ትዕድልቲ ናብ ሄርሞን ኣንፈተ። እቲ ንስኻ ለባም ኢኻ ዝብል ተደጋጋሚ ቃላት ድማ መዳለዊ ምንባሩ ንፍናን ኣይጠፍኦን። እሂሞ ሄርሞን ዘረባ ክቕጽል መንገዲ ከፈተሉ። ትማሊ ደዊላትልካ ነይራ መስለኒ። ብዛዕባ ማዕርግ እውን ሓቲታትካ፣ ብሓንሳብ ኢና ነይርና። እንታይ ተባሂልኩም? ሓቂ ዘረባ ኣይሰማዕኩምን። መጽያ ግን ናይ ቀደም ትፈልጦ መተዓቢትኻ ብቴሌፎን ተደይ ሓቲትልካስ እንታይ ይስምዓካ ገለ ኢላትኒ። ኣይሕስወካን እዩ፣ ጽቡቕ ኣይተሰምዓንን። ግምተይ ማዕርግ እዩ ነይሩ። ለይቲ ደቂስና ከለና ኣብ ዓራት ድማ ፍናን ሓወይ ማዕርግ ኢላ ትላፋለፍ ነይራ። ኣብ ሕልማ ማዕርግ ይረኣያ ነይሩ ማለት እዩ። I don't know። ኣነ ሰብኣይ እየ። ስብነተይ ግን ይፈታተን ኣሎ። ኣለካ ምሽ? ከምዚ ከመይ ጌርካ ተረድኣኒ መሲልካ? ጸገም የለን፣ ናይ ቀደም ዓርከይ ትፈትዎ ተፍቅሮ ጓል እያ። ግን you know፣ ሰብኣይ እየ። ናይ ሰብኣይ ስምዒት ንዓኻ ኣለካ። ደስ ኣይብለንን። ኣነ ፍቅራ እየ። ኩሉ ነገር ክኾነላ ፍትን ኣለኹ። ግን ተስፋ ኣለኒ ኢልካ ትሓስብ? You know፣ ከም ዘለካ ምሽ? I don't know፣ ዘረባ ጠፊእኒ ኣሎ ፍናን ሓወይ። ግን I don't know፣ በቃ ትንፋሱ ክርብሾ ጀመረ ትዕድልቲ። ኣእዳዉ ፈጥፈጥ እንዳበለ ንግንባሩ ክተናኽፍ ጀመረ። ደፊሩ የዕንቲ ናይ ፍናን ክጥምት ኣይከኣለን። ኣነ ሰብኣይ እየ ትብል ድምፂ ጥራይ ደጋገማ። ነታ ኣነ ሰብኣይ እየ ትብል ቃሉ ግን መፈከሪ ኮነ ዝጥቀመላ ነይሩ። ከም ሰብኣይ መጠንሲ፣ ከማይ ሰብኣይ ኣብ ዓራተይ ክስመ ሽሙ ውሽጠይ ሃደሽደሽ ዘብል ነይሩ እዩ ዝነበረ መልእኽቱ። ሓቂ ዘረባ ንፍናን ሕጂ እውን ሕማቕ ተሰምዖ። ኣእዳው ናይ ፍናን እውን ፈጥፈጥ ክብላ ጀመራ። ንሱ ንነብሱ ኣብ ናይ ትዕድልቲ ቦታ ክእትዋ ፈተነ። ብርግጽ ሕማቕ ምስ ተሰምዓኒ እውን በለ። ትዕድልቲ ኩሉ ነገር ኮይኑላ እዩ ንሄርሞን። ሄርሞን ድማ ትዕድልቲ ኩሉ ነገር ከም ዝኾነላ ትፈልጥ እያ። እንተኾነ እቲ ኣብ ውሽጣ ነዊሕ ዓመታት ዝሰረጸ ፍቕሪ ናይ መዓርግ ግን ብቐሊሉ ዝወጽእ ኣይነበረን። እዚ ሓቂ እዚ መጀመርታ ፍቕሪ ቅድሚ ምስ ትዕድልቲ ምጅማራ ድማ ንትዕድልቲ ነጊራቶ እያ። ኣነ ዘፍቅሮ ወዲ ኣለኒ፣ ሓይሊ ኣለካ ዲኻ ክትምንጥለኒ ኢላቶ። እዛ ሕቶ እዚኣ ተደጋጊማ ናብ ርእሲ ትዕድልቲ ተመላልስ እያ። እወ፣ ተፍቅሮ ሰብ ነበራ ድማ ኩሉ ግዜ ዝብል። ኣንታ ትዕድልቲ ሓወይ እሞ ትንፋሱ ካብ ውሽጢ ስሒቡ ፍናን ክዛረብ ጅምር ከብል እንከሎ ትዕድልቲ ነጢሩ ኣተወ። ኖ ኖ ፍናን፣ ኣነ እኮ ሕጂ ዝኾነ ነገር ተፈጢሩ ገለ ማለተይ ኣይኮነን፣ ግን ሓደ ዘካፍሎ ሰብ ንስኻ ስለ ዘለኻኒ እየ። ነዊሕ ዓመት ዘፍቀረቶ ወዲ እዩ ብልክዕ። ቀልጢፋ ክትርስዖ ከም ዘይትኽእል ድማ ይኣምን እየ። ከምዚ ኣነ ንዓኣ ዘፍቅራ ማለት እዩ። ኣነ ብቐሊሉ ክርስዓ ክእል ድየ? ኣይክእልን እየ። እንተኾነ ግን ነዊሑ ማትስ ኣነ ኩሉ ነገር እንድየ ዝኾነላ ዘለኹ። እንታይ ክገብር ከም ዘለኒ እኮ እየ ክፈልጥ ደልየ። ራእዮም ሕጂ ንኣብነት ፍናን ሓወይ ውላድ ኢልና ገለ እቲ ውላድ ከይዱ ሓራይ ኢለ ተቐቢለዮ። ማማ ኩሉ ግዜ ጸቕጢ ትገብረለይ፣ ዘይትወልድ ተመሪዕኻ ትብለኒ ገለ። ኣነ ግን ስቲል ኣፍቅራ እየ። ናይ ውሽጠይ ኣብ ውሽጠይ ልቢ ኣለኒ እታ ፍናን ሓወይ። ከመይ ገይረ እየ ደኣ እሞ ኣነ ናተይ ክገብራ? ሕውስዋስ ዘረባ ተዛረበ ትዕድልቲ። ፍናን ጽን ኢሉ ክሰምዕ እንከሎ ሓንቲ ብኮ ግን ረኸበ። ነዊሕ ዓመታት እያ ንማዕርግ ሄርሞን ኣብ ልባ ኣስፊራቶ። ብቐሊሉ ድማ ክትኣልዮ ትኽእልን እያ ትብል ቃል ናይ ትዕድልቲ ወሲዱ ብኣኣ ገይሩ ክዛረብ ከም ዘለዎ ተረድአ። ስምዓኒ ትዕድልቲ፣ ኩሉ ነገር ዘጋጠመ ሕማቕ ከም ዝተሰምዓኒ ክሓብኣልካ ኣይደልይን። እቲ ሓቂ ግን ንስኻ እውን ትፈልጦ ኢኻ፣ ባዕልኻ እውን ትብሎ ኣለኻ። ከምቲ ንስኻ ኣፍቂርካያ ነዊሕ ዓመታት ደድሕሪኣ ዝኸድካ፣ ብቐሊሉ እውን ፍቕራ ክወጸልካ ዘይክእል፣ ንሳ እውን ንማዕርግ ከመይ ተፍቅሮ ከም ዝነበረት ትፈልጥ ኢኻ። ስለዚ ሕጂ እውን ነዊሕ መንገዲ ከም ዘለካ ኣሚንካ ምሳኣ ክትጓዓዝ ኣነ ከምኡ እየ ዝመኽረካ። ከምቲ ዝበልካዮ ይዝከረኒ፣ መጀመርታ ፍቕሪ ክትጅምሩ እንከለኹም ሄርሞን ክትሕድገኒ ዓቕሚ ኣለካ ድያ ኢላትካ ነይራ። ኣይርስዖን እየ። ትዕድልቲ፣ ብጣዕሚ እየ ዝፈትወካ፣ የኽብረካ ድማ። ምስ ሄርሞን ግን ኣይሰርዓካን። ምኽንያቱ ሄርሞን ንዓይ ሓፍተይ እያ። ሓደ ሓቂ ክትውሕጦ ኣለካ። ኣደይ ከምዚ ኢላትኒ፣ ብዛዕባ ውላድ ተዛሪባትኒ ትብሎ ዘለኻ፣ ነቲ ውላድ ክልቴኹም ተጸበኹሞ። ፍቓድ ኣምላኽ ኮይኑ ግን ሄርሞን ክትወልድ ኣይከኣለትን። እዚ ድማ ንሳ ትሕተተሉ ኣይኮነን፣ ናይ እግዚኣብሔር እዩ። ብሕጂ ዕድልኩም ገና እዩ። ክልቴኹም ትወልድሉ ዕድል ብዙሕ እዩ። ሄርሞን ምሳኻ ክትነብር ዝሓሰበት ሴፍ ክትገብራ ከም ትኽእል ስለ ዝኣመነት እያ። ኣደይ ከምዚ ኢላትኪ ኢልካ ፕሮቴክት ትኸልኣ እንተ ደኣ ሃሊኻ ግን፣ ብድሕሪኣ ዝበለጽኩ ሓዊ ከም ዘለዋ ጽቡቕ ጌርካ ትፈልጥ ኢኻ። ኣብ ዓይነይ ጠምተኒ ትዕድልቲ። ኣነ ሓዊ ብለይ ሓፍቲ፣ ሓፍተይ፣ ስድራይ፣ ኩሉ ነገረይ ሄርሞን እያ። ንዓኣ ኸኣ ዝኾነ ሰብ ከም ዘይብላ ትፈልጥ ኢኻ። ኣነ እየ ሰባ። ዝኾነ ልሕጻጽ ኣብ ገጽ ናይ ሄርሞንን ኣብ ህይወት ናይ ሄርሞንን እንተርየ ተሓታቲ ኢኻ። ጋል መንገዲ ከይተምጽእ። ሰብኣይ እየ ትብል እንተ ደኣ ኣሊኻ፣ ስብእነትካ ዝጀመርካዮ መንገዲ ምውዳእ እሞ፣ ዝጀመርካዮ መንገዲ ወዳእ እየ ክብለካ ዝደሊ። ካብ ሎሚ ኒኖ ግን ናይ ገዛእ ርእሰይ ጉዳያት ስለ ዘለኒ በጃኹም ግደፉኒ። ህይወተይን መጻኢየይን ባዕለይ ክሓስበሉን ክኸዶን ንግዜኡ ብዛዕባ እዚ ጉዳይ ከይትዛረበኒ ይላበወካ። ብሩኽ ምሸት ግበረልካ። ነታ ዝኣዘዛ ማክያቶ ከይወደአ፣ ዝኣዘዞ ድራር እውን ገና ከይመጸ፣ ካብ ዝነበሮ ጣውላ ብድድ ኢሉ ተበገሰ። ኣብ መኪንኡ ተሰቐለ። ሞተር መኪና እውን ኣተስአ። ካብቲ ነዊሕ ርሕቀት ዘመን ተቐይርካኒ ትብል ደርፊ ኣብ መኪንኡ ተዳልያ ስለ ዝጸንሐት ናይ የማነ ባርያ ተወልዐት። እንዳሰምዓ ድማ ጉዕዞኡ ጀመረ። ሃንደበት ተሲኡ ገዲፍዎ ምኻዱ ምናልባት ዶ ክብረት ከሊኤዮ ይኸውን ዝብል ሓሳቡ ድማ ባዕሉ ደምሰሶ። እንታይ ናይ ቆልዑ ዘረባ ድዛረበኒ ኢሉ ድማ ብውሽጡ ተቓጸለ። ንሄርሞን ደሃያ ክፈልጥ ከም ዘለዎን ብተደጋጋሚ ኣውጺኡ ሻሂ ከስትያ ከም ዘለዎ፣ ብዛዕባ እቲ ቀጺሉ ክመጽእ ዝኽእል ከበድቲ ጸገማት እንዳነገረ ከዳልዋ ከም ዘለዎ ድማ እባ ምስ ነብሱ ቃል ኣተወ። ነቲ ካልእ ዝመጾ ዝነበረ ሓጋይ ድማ ብገዛእ ርእሱ ክሓስብ ጀመረ። ሰዓት 9:30 ምስታ ድሮ ፍቕራዊ ህይወት ጀሚርላ ዝነበረ ኤልዳና ቆጸራ ስለ ዝነበሮ ድማ ንገዝኡ ከይዱ ነብሱ ተሓጻጺቡ ከም ብሓድሽ ሪፍሬሽ ገይሩ ክወጽእ መኪንኡ ብናህሪ ክዝውራ ጀመረ። ክትጽብቒ መዓት ኮንኪ መጺኺ ሎሚ ምሸት። ብሓቂ በሊ እስኪ። ብእውነት ስቕ ኢለ እንድየ ክርእየኪ ጸኒሐ። ግን ከምዚ ካብ ታሕቲ ክሳብ ላዕሊ ክርእየኪ ከለኹሲ፣ ኣይ ቲንክ ብፍሉይ ዝተስራሕኺ ሰብ ክትኮኒ ኣለኪ እስኺ። ካብቲ ኣዝዩ ናትኪ ዝምስጠኒ ነገር መልክዕኺ እዩ። ኣዚኺ ክትጽብቕቲ ጓል። እዚ ኸኣ ንኣምላኽ ክተመስግንዮ ኣለኪ። ኣብ ቦታ ቆጸራ ምስ ተራኸቡ እዩ ፍናን ንኤልዳና ከድንቓ ጀሚሩ። ንዕኡ ክተሐጉስ ኢላ ዘይኮነት ኩሉ ግዜ ጽቡቕ ክዳን እያ ትመልስ። ክዳውንታ፣ እቲ ትገብሮ ኩሉ ነገርን ኣዝዩ ከም ዘድንቐላ ድማ ትፈልጥ እያ። ፍናን ኣብታ መዓልቲ እቲኣ ምርኻቦም ንዝነበሮ ድኻምን ነቲ ዘምሰዮ ከቢድ ጭንቀትን ክኣልየሉ ከም ዝኾነ ተስፍኡ እዩ። ብዛዕባ ዝኾነ ነገር ንኽልቲኦም ከካትዕ ዝኽእል ክዛረቡ ኣይደለየን። ኩሉ ገና ተራኺቦም ከለዉ ንሳ ዘረባ ከይጀመረት ድማ ነቲ ጣውላ ከዕብልሎ ደለየ። ብኣድናቖት ድማ ጀመረ። ስቕ ኢሉ እዩ ዝጥምታ። መልክዓ ኦብሰስ ገይርዎ እዩ። ኣብ ዝነበራ ካራክተር ፈጺሙ ክላገብ ኣይደለየን። ከምቲ ሕጉስ ዝነበሮ ሕጉስ ኮይኑ ምስኣ ክቕጽል ዳርጋ ዝወሰነ ይመስል። ብዛዕባ ርእሳን ብዛዕባ እቲ ኔክስት ክትኮኖ ዘለዋ ጉዳያትን ቀስ ብቐስ ኩሉ ከም ዝህነጽ ስለ ዝኣምን፣ ከም ሓፍቱን ከም ኣፍቃሪቱን ቀሪቡ ናይ ልቡ ከፍቅራ፣ ሕጉስቲ ኮይና ምስኡ ክትነብር ክገብራ፣ ኣብ ሕቑፉ ምስ ኣተወት ድማ ሞር ሴፍቲ ከም ዝስምዓ ክገብራ እውን ድሌቱ እዩ። ኤልዳና ካብ ገዛኣ በዲኣ ተመኺራ ናታ ዝበለቶ ኩሉ ተመክሮ ኣኻኺባ ክትዛረቦን ክትቋየቖን እያ መጺኣ። መሊሳቶ ዝነበረት ክዳውንቲ፣ ጌራቶ ዝመጸ ኣዝዩ ደስ ዝብል ጨና ኩሉ ሓዋዊሱ ምስ ኣድነቐላ ግን ናብ ማይ ተቐይራ። ኣእዳዋ ምስ ሓዛ እሞኒ የዒንታ ሰለምለም ክብል ጀመረ። ብዛዕባ እቲ ክተዛርቦ ዝሓሰበት ኣርእስቲ ገዲፋ ድማ ናቱ ድምጺ ጥራይ ክትሰምዕ ጽን በለት። ኣዲኣ ብዙሕ ከይትዛረቢ ኢላታ እያ። ምስኡ ምስ ተዛረብኪ ሎማዓንቲ ስኢልኪ ክትዛረቢ ተምሲኺ ዓሻ ኢኺ ድማ ኢላታ። ስለዚ ክትሰምዕ ጥራይ እዩ ነይርዋ። ፍናን ድማ ኣብታ ሰዓት እቲኣ ንሱ ክዛረብ እምበር ድምጺ ዝኾነ ሰብ ክሰምዕ እውን ድሌቱ ኣይነበረን። ዋላ ኣብ ክልቲኦም ዘረባ ኣይሃሉ ስቕ ኢሉ ክጥምታ እውን ደለየ። ጠሚቱ ክጸግባ። ከምኡ እውን ኮነ። ዘይከም ካልእ መዓልቲ ስቕ በለት። እታ ጣውላ ድማ ጽውጽው ክትብል ጀመረት። ሕጂ ፍናን ክስልችዎ ጀመረ። ነቲ ካልእ ውዑይ ባህሪኣ ናፈቐ። ዋእ፣ እንታይ ደኣ ማራ ስቕ ኢልኪ ደኣ? ዋእ፣ ኩላኻትኩም እንዶ ስቕ በሊ ትዛረቢ ኣይበልኩምንን። ዘረባ መሊቕዋ። ኣዲኣ ከይትዛረቢ ኢላታ። ንሱ ድማ ስኢልኪ ክትዛረቢ ኢልዋ። ብኸምኡ እየ ስቕታ መሪጸ ትብል ዘላ ድማ መሰለት። ፍናን ሰሓቕ መሊቕዎ። መን እዩ ከምኡ ኢልኪ? ስኻ ዝኾነ ሰብ ክትዛረቢ የብልክን፣ ክትሰምዒ ኣለኪ። ክልተ እዝኒ ተዋሂብኪ ሓንቲ ኣፍ ኣለኪ። እንታይ እዚ? ዋእ፣ ደስ ከም ዘይበላ ክሳዳ ቁልዕጽዕጽ እናበለት ተዛረበት። ነታ ኣዲኣ ኩሉ ግዜ ትደጋግማ፣ ንሕና ብዙሕ ክንዛረብ ዘይኮነስ ብዙሕ ክንሰምዕ እዩ ዘለና። ስለዚ ድማ ፈጣሪ ክልተ እዝንን ሓንቲ ኣፍን ዝሃበና ዝበለታ ኣበሃህላ ከም ትቃወማ ኣርኣየት። ፍናን ድማ ንዓኣ ደጊሙ ጌጋ ከም ዘይኮነ ክዛረባ ፈተነ። እንታይ ማለቶም ድዩ መሲልኪ? ሞር ምስ ትሰምዕሲ ብዙሕ ትፈልጥ ኢኻ ንምባል እዮም ኣምጺኦሞ ዝኾኑ እቲ ምስላ። ክላ ግደፈና በጃኻ ኢለካ፣ እዚ ምስላ ኣይኮነን። ሓራይ ንዓኻ ክልተ እዝኒ ሓንቲ ኣፍ ኣለካ፣ ንዓይ ከኣ ከምኡ። ክልቴና እስከ ስቕ ንበል። ክልቴና ንስማዕ። መን እዩ ክዛረብ? ሱስ ጽቡቕ ኣለኺ። ፍሽኽ ኢሉ ጠመታ። ነታ ኣብ ጣውላ መርኲስዋ ዝጸንሐ ኢዱ ድማ መሊሱ ነእዳዋ ጭብጥ ኣቢሉ ሓዛ። ተሪፋ ዝነበረት የማነይቲ ኢዳ እውን ሰደደትሉ። ብኽልተ ኣእዳወይ ሓዘኒ ዘስምዕ ነበረ። ንኽልቲኤን ኣእዳዋ ኣጻብዕታ ንላዕሊ ሓፍ ኣቢሉ ድማ ንኣጽፋራ እንዳረኣየ፣ መዓስ ደኣ ጽፍርኺ ተሰሪሕኪ? ነብስኻ እባ ኣውጺኻያ። ትማሊ እንድየ ተሰሪሐ። እንታይ ኣይርእዮን ድዩ ገለ ክብል ጸኒሐ። ፍሽኽ ኢላ ጠመተቶ ንሳ እውን። ኖ ርእየዮ እኮ። ሕጂ እውን ክብለካ ሓሲበስ ናብ ካልእ ዘረባ። ሕጂ ኸ እንታይ ኢኻ ክትብል ደሊኻ? ዋላ ሓንቲ ክብል ኣይደለኹን። ከመይ ውዒልኪ ጥራይ ንገርኒ። ጽቡቕ ውዒለ። ትማሊ ኣጋጣሚ ትምህርቲ ምሽ ነይረ ኢለካ፣ ሽዑ ገዛ እትው ምስ በልኩ ሓደ ነጅስ ቴክስት ጽሒፍለይ። መን እዩ? ሱቕ በል ኢልካ ስማዕ። ነዛ ቴክስት ኣንብብ ምስ ኣበልክዋ ከመይ ተሓጒሰ ዝወዓልኩ ክነግረካ ኣይክእልን እየ። በቃ ከይደ ጽፍረይ ተሰሪሐ፣ በቃ ጅም ሰሪሐ፣ ገለ መለ፣ ገዛይ ምጽእ ኢለ ጽቡቕ ድራር በሊዐ። ፈልጦ እየ እቲ ወዲ ገለ ብዝኾነ ከዕልሎ ገለ ኢለ ሞባይል ኣልዕል ኣብል ኣለኹስ መዓት መጸጸጽ ኣውጺኡ ጽሒፍለይ። ብኣ ጌራ ስምዒተይ ምስ ተበላሸወት ክሳብ ሕጂ። ፍናን ንዕኦ ምዃና ተረድኦ። ንሱ እውን ፍሽኽ ኢሉ ጠመታ። እቲ ሳክት ዝተባህለ ወዲ ንሱ እዩ ነይሩ። መዓልታ ከም ዝደፈነ ድማ ብተዘዋዋሪ መንገዲ ጌራ ኣብጺሓትሉ እያ። ኣነ እኮ እንታይ ኮይነ ደ ጽሒፈልኪ መስልኪ? ዋላ ሓንቲ ኣይኮንካን። ኣብዚኣ ፊት ንፊት ገጸይ እንዳረኣኻ ክትዛረብ ዓቕሚ ስለ ዘይነበረካ እንዲኻ ግዲ። ሕጂ ደኣ ደይትዛረብ ሰብኣይ ተኾንካ። ክዛረበኪ እኽእል እየ። ክትዛረብ ኣይትኽእልን ኢኻ። ክንደይ ኣዋርሕ ድና ከይድና ዘለና? ክሳብ ሕጂ ግን ዓይኒ ዓይነይ እንዳጠመትካ ሰብኣይ ኮንካ ንስኺ ከምዚኣ ኢኺ ኢልካኒ ኣይትፈልጥን ኢኻ። ፈራሕ፣ ፈራሕ ወፈራሕ። ሒዝዋ ዝጸንሐ ኣእዳዉ ኣፈንው ኣበለቶ። ከም ዝኾረየት መሲላ ድማ ክሳዳ ቁልዕጽ ቁልዕጽ ክተብል ጀመረት። የማነይቲ ኢዱ ሰዲዱ ኣብ ርእሳ ክሓካ ጀመረ። ኣንታ ጨጉረይ ከይተባላሽወለይ። ኢዱ ነጺጋ ኣለየቶ። ገና ኮርየ ኣለኹ ዘስምዕ ድማኒ ናብኡ ክትጥምት ኣይደለየትን። ፍናን ከዘናግዓ ዝኽእል ካልእ ዕላል ኣምጸ። ኣነ ኸኣ ትማሊ ስራሕ ምሽ ነይረ፣ ሽዑ ምሸት ምስ መጻኹስ፣ ሙሉእ ምሸት እየ ክነዕልል ሓሲበ ነይረ። ብዝኾነ ሓንቲ ነገር ኣምጺኤልኪ ኣለኹ። እንታይ ኣምጺኻለይ ሃረይ? እሞ እዚ ኮሪኽዮ ዘለኺ ሓንሳብ እናሓዋሩ እንትገድፍዮ ዲኺ? ሓንሳብ እናሓዋሩን ቃል ክኣትወልካ ኣይክእልን እየ። በዚ ድርእየካ ዘለኹ መዓልታዊ እውን ተኾርየኒ ኢኻ ትመስል ዘለኻ። ግን ደሓን ንሪኦ። እንታይ ኢኻ ኣምጺኻለይ? ነታ ብድሕሪኡ ሓቢእዋ ዝነበረ ንእሽተይ ግን ድማ ኣዝያ ምዕርግቲ ቀያሕ ዕምበባ ንቕድሚት ኣቐልቀላ። ኣውጽእ ከብላን ካብ ዝነበረቶ ጣውላ ተሲኣ ክትዘልልን ድማ ሓደ ኾነ። እቲ ተላልያቶ ድሮ ምስኣ ክኸይድ ጀሚሩ ዝነበረ ንእሽተይ መንእሰይ ድማ ብርግጽ ሮማንቲክ ወዲ ምዃኑ ካብዛ ዕለት እዚኣ ዘይኮነስ ካብ ግዜ ሌላኦም ጀሚራ እያ ክተስተማቕሮ ጀሚራ። ምኽንያቱ ቀጻሊ ኣብ ዝራኸብሉ ግዜ ሕጉስቲ ክገብራ እዩ ዝፍትን፣ ጽን ኢሉ ክሰምዓ እዩ ዝፍትን። ካብ ዘለዎ ድማኒ ንዓኣ ይበቅዕ ዝበሎ ህያባት ሒዝላ ይመጽእ። ሎማዓንቲ ድማ ኮርያ ክትበኣስ መጺኣ ክንሳ ምጽእ ካብ ትብል ከድንቓን ዓይኒ ዓይና ክጥምትን ኣእዳዋ ብተደጋጋሚ ክሕዝን ብዓቢኡ ድማ ንዓኣ ከሐጉሳ ይኽእል እዩ ዝበሎ ፍላወር ሒዙ ስለ ዝመጻ እቲ ዝነበራ ቂምታን ሕርቃንን ብሓንሳብ ቅንጥጥ ኣቢላ ኣለየቶ። ካብ ዝነበረቶ ነጢራ ድማ ኣብ ሕቑፉ ኣተወት። ብፊቱ ጸኒሓ ናብ ጎኑ መጸት። ኣብቲ ገዛ ዝነበረ ሰብ ከይገደሻ ድማ ከናፍሩ ክትነክስ ጀመረት። ንስኻ እኮ ኣዚኻ ሽኮሪና ወዲ ኢኻ። ሕጂ ሓቂ ዘረባ ማራ ሓሪቐ መጽየ። ኣብዚኣ ምስ መጻኹ እውን ማይ ቀይርካኒ። ሌባ። ማማ እንተረኸበት ተመኩሮ ኣለዎ ትብለካ። ንስኻ ግን ሓሲኻኒ ኢኻ እምበር ሓንቲ ጓል ጥራይ ኣይኮነትን ነይራ ዓርክኻ። You know ከመይ ጌርካ ጓል ክትሕዝ ከም ትኽእል። ብዝኾነ I love you so much። ከምዚ ጌርካ ሕጉስቲ ክትገብረኒ እየ ዝደሊ። ሲልካ ንዓይ ብነቐፌታ ልበይ ኣይተጥፍኣለይ። ሓራይ ተጋግየ ተኾይነ ኸኣ ብቴክስት ኣይትነግረኒ። ኣብ ቅድመይ ክትነግረኒ ኣለካ። ኩሉ እቲ ዝተሰምዓ ንእግሪ መንገዳ ድምስስ ኣቢላ ፍናን ሰላም ተሰሚዕዎ። ከምኡ ጌራ ቅንጥጥ ተብለሉ ጓል እዩ ዝደሊ ነይሩ። ብርግጽ ዋላ 1000 ግዜ ብኣእምሮ ኣይንራኸብ፣ እዚኣ ግን እታ ልክዕ ንስምዒተይ ክትካፈል ዝመጸትኒ ጓል እያ ድማ በለ። ንሳ ብደገ ብኣፍ ልቡ ተሓቒፋ ክንሳ ኣብ ውሽጢ ልቡ ኣትያ ዘላ መሲልዎ ድማ ነብሱ እስርስር ኣበሎ። ናይ ሓጎስ ስምዒታቱ ብቐጥታ ንኹሉ ነብሱ ክወርር ተፈለጦ። ክልቲኦም ድማ ኣብታ ዝነበርዋ ምሸት ጥዑምን ደስ ዝብልን ግዜ ኣሕሊፎም ነናብ ገዝኦም ተመርቀፉ። ነታ ብናህሪ ትዝወር ዝነበረት መኪና ማዕርግ እዩ ዝዝውራ ነይሩ። እታ መኪና ድማ ናይ ኮኾብ መኪና እያ ነይራ። ካብ ከተማ ኣስመራ ወጺኦም ናብ ድርፎ ገጾም እዮም ተጓዒዞም። ጽቡቕ የለኹን ምጻኒ ምስ በለቶ ናብኣ ኸይዱ ናብ ዝደለየቶ ቦታ ወሲድዋ እዩ። ኣብቲ ዝበለቶ ቦታ ድማ ሙሉእ ምሸት ክልቲኦም ብሓንሳብ ኮፍ ኢሎም ወዓሉን ኣምሰዩን። ብዙሕ ጸገማት ከም ዝነበራ ይፈልጥ እዩ። ንኹሉ ጸገማታ ድማ ጽን ኢሉ ክሰምዓ ኣምሰየ። እቲ ሕማቕ ኣለኹ ምጸኒ ዝበለቶ ጉዳይ ቀሊል እኳ እንተኾነ ንዓኣ ግን ከቢድ ጭንቀት ነበረ። ብዙሕ ሰብ ንሳ ባዕላ ንሰብኣያ ከም ዘእሰረቶ እዩ ዝሓምያ። እዚ ድማ ካብ ስድራ ቤቱ ዝተናፈሰ ሕማቕ ወረ ነበረ። ኣሕዋቱ እንዳደወላ ብቐጻሊ ይጸርፍኣን የዋርዳን። ናብ ገዝኣ እንዳመጸት ወደይ የእሲርክለይ እናበለት ተዋርዳ። ኣብዛ መዓልቲ እዚኣ ድማ እንጌሄን መጺአን መዓልታ ስለ ዝደፈናለየን ነቲ እንኮ መካፍልቲ ሽግረይ ዝበለቶ ማዕርግ ጸዊዓ ኩሉ ዝወዓለቶ ኩሉ ዘጋጠማ ትነግሮ ዝነበረት። ማዕርግ ኣጆኺ ኢሉ ተባቢዕዋ። ኣብ ዝኾነ ይኹን ግዜ ህይወት ክንዲ ዝኸበደት ትኽበድ ኣብ ጎና ክኸውን ምዃኑ ድማ ቃል ኣተወላ። ከም ኩሉ ግዜ ንሳ እውን ናይ ውሽጣ ስለ ዘውፀት ፈኺስዋ ምስ መሰየ ንዓናይ ገዛ ይወስደኒ ኢላቶ። ካብቲ ዝነበርዎ ቦታ ድማ እዮም ብናህሪ ዝምለሱ ዝነበሩ። ማዕርግ መኪና ዘዊሩ ኣብ ኣፍ ደገ ገዛ ኣብፂሕዋ። መኪና ፓርክ ገይርላ ካብ ውሽጢ እቲ ገዛ ወፂኡ ንገዝኡ ክኸይድ ከሎ ኣብ ኣፍ ደገ ናይቲ ገዛ ጎፍ ንጎፍ ምስ ሓደ ሰብ ተራኸቡ። እቲ ዝረኸቦ ሰብ ዓርኪ በዓል ቤታ ንኮኸብ እዩ ዝነበረ። "መን ኢኻ እታ?" ቀዳመይቲ ሕቶ ሓተቶ። ልክዕ ሰዓት 10:30 ምሸት ኮይኑ ነይሩ እዩ። "ኣነ መን ንስኻ? ግድን ክትፈልጠኒ ኣለካ?" "እንታይ ማለት እዩ ግድን ክትፈልጠኒ ኣለካ?" "እወ ግድን ክትፈልጠኒ ኣለካ ድዩ?" ክልቲኦም ኣብ ማዕጾ ናይቲ ገዛ ተፋጠጡ። ዓርኪ በዓል ቤታ ንኮኸብ ካብ ርሑቕ ክከታተሎ ከም ዝጸንሐ ማዕርግ ኣይጠፍኦን። ምኽንያቱ ክኣቱ ከሎ ዘይረኣያ ኣብ ፊቱ ሓንቲ መኪና ረኣየ። እዚ ድማ ከቢድ ሽግር ከም ዘጋጠመ ተረድኦ። ክሃድእ ድዩ ዘለዎ ዋላ እውን ከምቲ ሓሪቕዎ ዝነበረ ክቕጽሎ ምስ ነፍሱ ክላዘብ እውን ግዜ ወሰደን። ኮኸብ ብርሑቕ ናይ ክልቲኦም ድምፂ ሰምዐት። ጎያ ድማ ናብ ማዕጾ ገጻ መጸት። እንተኾነ ኣብ ኣፍ ደገ እቲ ገዛ ካብ ትጽቢታ ወጻኢ ድሮ ገለ ነገር ኣጋጢሙ ጸንሓ። ኣብ መንጎ እቶም ክልተ መንእሰያት ኣብ ኣእምሮኣ ዘይነበረ ተሪርን ፈጺማ ኣብ ኣእምሮኣ ዘይሰኣለቶን ከቢድ ሓደጋ ኣጋጢሙ ድማ ረኣየት። ክቡራት ሰማዕቲ መበል ክቡራት ሰማዕቲ፣ ሎም ረቡዕ ድማ መበል ሳልሳይ ክፋል ዛንታ ሃይስኩል ኣብ 10ይ ምዕራፍ ሒዘልኩም መፂእ ኣለኹ። ንምሉእ ምክትታል ድማ ናብታ ዛንታ ከብለኩም እየ። ሰናይ ጻንሖት። ሰዓት 8:30 ናይ ምሸት እዩ ነይሩ። ትዕድልቲ ምስ ፍናን ቆጸራ ስለ ዝነበሮ ንሄርሞን ኣብ ገዛ ገዲፍዋ እዩ መኪና ኣልዒሉ ናብ ፍናን ዝኸደ። ፍናን ኣብቲ ዝተቖጸረሉ ሬስቶራንት ኣቐዲሙ እዩ በጺሑ። ኣብታ መዓልቲ እቲኣ ንኣስታት 12 ሰዓት ብዘይ ምቁራጽ ስለ ዝሰርሐ ድማ ኣዝዩ ደኺሙ ነይሩ። ትዕድልቲ ምስ መጸ ብዛዕባ እንታይ ክዛረቦ ከም ዝደለየ ዝፈለጦ ነገር ዋላ ሓደ የለን። ግምታት ግን ነይርዎ እዩ። ብዛዕባ ናብራ፣ ብዛዕባ ካልእ ጉዳያትን ከዕልሉ ከም ዘይክእሉ ፈልጥ እዩ። ናይ ግድን ብኣገዳሲ ጉዳይ ደልየካ ኣለኹ ትብል ደወል ናይ ትዕድልቲ ንፍናን ንጉዳይ ሄርሞን ክትውክል ምዃና ከም ፍሉጥ ወሲድዎ እዩ። ስለዚ ድማ እንታይ ኮን ይብለኒ ይኸውን? ብዛዕባ እንታይ ክንዛረብ ኢኺ ክደልየኒ? ብሃንቀውታ ዝጽበ ዝነበረ። ንኣስታት 20 ደቂቕ ዝኸውን ኮፍ ኢሉ ምስ ተጸበየ ድማ ብፊቱ ትዕድልቲ ናብ ገጹ ክስጉም ረኣየ። ትዕድልቲ ናይ ታሕቲ ጸሊም ስረ፣ ናይ ላዕሊ ድማኒ ሓውሲ ብሉ ዝሕብራ ማልያ ገይሩ ነይሩ። ስጉም ስጉም ኣቢሉ ኣብ ጥቓ ፍናን በጽሐ። ፍናን ካብ ዝነበሮ ተሲኡ ሓቒፉ ሰላም በሎ። ክልቲኦም ጽቡቕ ገይሮም ፍሽኽታ ዘለዎ ሰላምታ ምስ ተለዋወጡ ድማ ፍናን ብምልክት ንትዕድልቲ ኣብታ ዝነበረት ሴዳ ኮፍ ክብል ዓደሞ። ኮፍ በሉ። ዓይኒ ንዓይኒ ተጠማመቱ። ዳርጋ ሓደ ወርሒ ሓሊፉ ብኣካል ኣይተራኸቡን። ሓሓሊፎም ክጸሓፉ ወይ ድማ ክደዋወሉ እንተዘይኮይኑ። ኣብዛ ምሸት እዚኣ ኣብ መንጎ እዞም ክልተ መንእሰያት ብዙሕ ዕላል ዝኽፈት መሰለ። ትዕድልቲ ኮፍ ምስ በለ ተኣዚዛ ዝነበረት ማክያቶ ናይ ፍናን ምስ ረኣያ ንሱ እውን ከማ ማክያቶ ኣዘዘ። ክልቲኦም እውን ዝሕሾም ድራር ኣዘዙ። ክሳብ ድራሮም ዝመጾም ድማኒ ዓሚቕ ዕላል ጀመሩ። "ከመይ ኣሎ ናብራ?" ቀዳመይቲ ሕቶ ካብ ትዕድልቲ ስዒባ ንፍናን ሓቲትዎ። ፍናን ድማ ፍሽኽታ ሰንዩ፣ "ናብራ ድሓን እዩ። ኣብኡ ንኽእሎ። ንስኻ ኣንበሳ ኢኻ። ንኹሉ ነገር ከም ትኽእሎ ይኣምነልካ። እወ፣ ኣብኡ ጽምዋ ጥራይ። ፍናን ጽምዋ ከም ዘለዎ ተኣመነ። ብርግጽ ጽምዋ ኣለዎ። ደው ኢሉ ዘዕልሎ፣ ናይ ውሽጡ ዘካፍሎ ሰብ ዋላ ሓደ የለን። ፍናን ከም ዕድመ ኣይኮነን ዝነብር። ገና ንእሽተይ ክንሱ ክጻወትን ክዘልልን ዝነበሮ ዕድሙ ሓላፍነት ተሸኪሙ ብዛዕባ ዝዓበዩ ኣሕዋቱ ክሓስብ ሽግር ኣሕሊፉ እዩ። ኣሕዋት ናይ ኣቦ የብሉን። እቲ ናይ መንፈስ ሓዉ ማዕርግ ግን ክንዲ ኩሉ እዩ። ከምኡ ድማ ሄርሞን። ሄርሞንን ማዕርግን ንዕኡ ልክዕ ከም ንኣሽቱ ኣሕዋቱ ኮይኖም እዮም ዝስምዕዎ። ማዕርግ ድሕሪ ኩሉ ህይወቱ ምብልሻዉ ሓላፍነት ናይ ፍናን እዩ ዝነበረ። ፍናን እቲ ኩሉ ዝስምዖ ዝነበረ ሓቅታት ንሱ ንበይኑ ኣብታ ዝተዓጸወት ገዝኡ ኮይኑ ክሓስብን ከላዝብን፣ ክሓስብን ከውርድን ከድይብን ደኣ ዝሓድር እምበር ደው ኢሉ ኣነ ከምዚ ኮይነ ዝብሎ ሰብ የለን። ሓንቲ ሰብ ከኣ ድማ ኣጋጢማቶ። ንሳ ድማ ኤልዳና እያ። ኤልዳና። ኤልዳና ግን ናይ ውሽጢ ክተካፍል ኣይኮነትን፣ ክተዛርቦ እውን ፍቓደኛ ኣይኮነትን። ኣብ ጣውላ ኮፍ ኣብ ዝብልሉ ግዜ ሙሉእ ሓላፍነት ናይቲ ጣውላ ንሳ እያ ትወስዶ። እንታይ ዝደሊ፣ እንታይ ዝፈቱ፣ ብዛዕባ እንታይ ዝሓስብ ክትፈልጥ ከማን ዕድል ኣይትህቦን።